ሰላም ተኸታተልቲ ናይ ማኪ ሚድያ ከመይ ኣለኹም? ኣነ ድሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎማዓንቲ ሕፅር ዝበለትን ኣዝያ ዝመሰጠትኒ ኣብ ገጻት ፌስቡክ ዝረኸብክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ተኸታተሉኒ። ሰናይ ምክትታል። ትኽክለኛ ዓርኪ መን እዩ? ሓደ ሰብ 3 ኣዕሩኽ ነበርዎ። ሰለስቲኦም ድማ ብጣዕሚ እዩ ዝፈትዎም። ብዙሕ ነገር እዩ ዝገብረሎም። ሓደ ግዜ ኣቦኡ ወደይ ዓርከ ኣለካ ዶ ኢሉ ሓተቶ። እወ 3 ኣለውኒ ብጣዕሚ ዝፈትውን እዮም፣ ኣነ እውን ይፈትዎም እየ ክብል ነብኡ መለሰሉ። ኣቦኡ ድማ ካብ 3ኦም ናይ ልቢ ዓርክኻ መን እዩ ክብል መሊሱ ሓተቶ። ኩሎም እዮም ናይ ልበይ ኣዕርኽተይ ኢሉ መለሰሉ። ርግፀኛ ኢኻ ዝወደይ ምስ በሎ ኣቦኡ እወ ክብል መለሰ። ወዮ ውላድ ከምዚ እንተኾይኑ ዝኾነ ምኽንያት ንፍጠር እሞ ሓቀኛታት ኣዕሩኽ ምዃኖም ነረጋግፅ ብምባል ንኣዕርኽቱ ክፍትኖም ሓበሮ። ወዶም ድማ ኣቦኡ ብዝበሎ ሓሳብ ተስማዕሚዑ ንኣዕርኽቱ ክፍትኖም ተስማዕመዐ። ንሓደ ዓርኩ ደወለ ኣቐዲሙ። ብዘይናተይ ጥፍኣት ሰብ ቀቲልካ ኢሎም ከሲሶምኒ ቤት ፍርዲ እየ ዘለኹ፣ ምጻእ ሓግዘኒ በጃኻ ፍጠን ክብል ደወለሉ። ዓርኩ ድማ ብጣዕሚ ይቕሬታ ኣይጥዕመንን እዩ ክመፀካ ይኽእልን ይቕረግን ግበረለይ ከይትሕዘለይ በሎ። ነዚ ካልኣይ ድማ መሊሱ ደወለ ናይቲ ቀዳማይ ተግባር እንዳሕዘኖ። እቲ ካልኣይ ዓርኩ ድማ ሽግር የብሉን ክመጽየ ሓገዘይ እንተደሊኻ እውን ክሕግዘካ እየ፣ ቤት ፍርዲ ግን ምሳኻ ደው ክብል ኣይክእልን ብጣዕሚ ይሓዝን ይቕረ ግበረለይ ከይትሕዘለይ በሎ። በዚ እውን ኣመና እንዳሓረቐ ነቲ ሳልሳይ ድማ ደወለሉ። እቲ ሳልሳይ ዓርኩ ድማ እንታይ ፀገም ኣለዎ? ንዓኻ ደኣ ኣብ ቤት ፍርዲ ኣይኮነን ኣብ ክንዳኻ እውን ክእሰር ይኽእል እየ ክብል መለሰሉ። ይመጻእ ኣለኹ በሎ ድማ። ኣብዚ ግዜ እቲ ሓቀኛ እሙን ዓርኪ መን ምዃኑ ብናይ ኣቦኡ ምኽሪ ፈተና ኣረጋገጸ። በቲ ሳልሳይ ዝበሎ መልሲ ድማ ኣመና ተሓጐሰ። ወዮም 3ኦም ኣዕሩኽተይ እዮም ዝበሎም እሙናት ማዕረየ ዝሪኦም የኽብሩን እዮም ዝበሎም ኣዕሩኽቱ ከምቲ ዝሓሰቦ ከም ዘይኮኑ፣ እቲ ሓደ ግን እሙን ምዃኑ ብናይ ኣቦኡ ምኽሪ ምስ ኣረጋገጸ ህይወቱ ሙሉእ ሕጉስ ንኽኸውን ናቱ ሰብ መን ምዃኑ ንኽፈልጥ ገበሮ ኣቦኡ። ብቤት ፍርዲ ዝተመሰለ ወዲ ሰብ ካብዛ ዓለም እዚኣ ተሰናቢቱ ናብታ ዘለዓለማዊት ስፍራ ዝፍረደላ እያ፣ ወይ ናብ ገነት መንግስተ ሰማያት ወይ ድማ ናብ ሲኦል ገሃነም እሳት። ለመጀመርታ ዓርኩ ኣይኽእልን ዝበሎ ኣይመፅን ኣይክእልን ይቕሬታ ግበረለይ ዝበሎ ገንዘብ፣ ስልጣን፣ ሃፍቲ ወዘተ እዩ። ወዲ ሰብ ካብዚ ዓለም ብሞት ምስከደ ገንዘብ ይኹን ስልጣን ምስኡ ኣይኸዱን። ኣብ ግዜ ፍርዲ ድማ ምስኡ ደው ክብሉ ኣይኽእሉን እዮም። እቲ ካልኣይ ዓርኩ ቤት ፍርዲ ክመጽእ ይኽእል እየ ይኹን ደኣ እምበር ምሳኻ ክኣቱ ኣይክእልን ይቕሬታ ዝበሎ ቤተሰብ፣ ሓው፣ ሓፍቲ፣ ዘመድ ወይ ድማ ዓርኪ ወዘተን እዮም። ብሓፂሩ
ሰብ ዋላ ይፍተውካ የፍቅርካ ኣቦኻ ይኹን ኣዴኻ ሓውካ ይኹን ሓፍትኻ ዓርክኻ ይኹን መሓዛኻ ኣብታ መቃብርካ ክመጽእ ይኽእል እዩ ኣብኡ ኮይኑ ክበክ ጥራሕ እዩ ዝኽእል እምበር ኣብ ክንዳኻ ናብታ ጉድጓድ ክኣቱ ኣይኽእልን እዩ እቲ ሳልሳይ ክሳብ መወዳእታ ምሳኻ እየ ዝበሎ ግን ምጽዋት ይበሃል ኣብ ህይወት ዘመንካ ንድኻታት ትሕግዝ ትድግፍ ትረድእ ተብልዕ እንተ ነርካ ኣብ ግዜ ፍርዲ እታ ምጽዋትካ ኣብ ቅድሚ ኣምላኽ ደው ትብለልካ ምጽዋት ኣብ እግዚኣብሔር ፊት ሓቀኛ ምስክርነት ይህብ ወሕስ ይኸውን ሽማግለ ኮይኑ ምስ እግዚኣብሔር የተዓርቀና በዓል አንጢራልዮስ ንበዓል ኡሁ ቅዱስ ምስክር እዮም ናይ ምጽዋት ጥቕምን ትርጉምን ብዓይኖም ሪኦም ኣረጋጊጾም ጽሒፎምልና እዮም እግዚኣብሔር ንኹላትና ብሰናይ ምግባሩን ብትሩፋት የብርትዐና ኣብ ሃይማኖትና የጽንዐና ኣሜን ጸሓፊ አብርሃም ናይስኪ ምንጪ ካብ ዘንበብክዎ ናብ ካልኦት ተካፍሉ ሰላም ሰላም ተኸታተልቲ ናይ ማይኪ ሚድያ ከመይ ኣለኹም ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ ካብዚ ዛንታ ተማሂርኩምሉን ኣዝኹም ተመሲጥኩምሉን ከም ዝነበርኩም ተስፋ ይገብር ኣብዚ ቻናል ሓደሽቲ እንድሕር ዳኣ ሃሊኹም ሰብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ ንዚ ቻናል ሰብስክራይብ ጌርኩም ኩሉ ሻብ በብዘለቐቅዎ እትከታተሉኒ ተኸታተልተይ ድማ ካብ ልቤ ምስግን ላይክ ሼር ከይትርስዕዎ ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና